you do if your country was constantly beset with turmoil? Whatever your answer, it won't match the president's. Abiy Ahmed is a Nobel laureate. He won the Nobel Peace Prize. In the last few years, he's led 3 wars, and now he's hinting at a 4th one. He's been drumming up tensions. This time with all of Ethiopia's neighbors. It started with the statements on the Red Sea. Abiy Ahmed wants access to it, the Red Sea. Slight problem though. Ethiopia is a landlocked country, one of the most populated landlocked nations in the world. And Abiy Ahmed feels that geography is hurting his economy. So what's the solution? Take a port from a neighbor, it seems. He hasn't made an open threat yet. Ahmed says he wants to strike a bargain. And what's his offer? Shares in valuable Ethiopian assets as payment for a port. Also, he doesn't seem to be willing to take no for an answer. He's made public speeches in recent weeks all about getting a port. He talks about it in a televised address, and even to business leaders during forums. He apparently told them that the military option was on the table, that they would use force if required. Reports say Abiy Ahmed told this to local business leaders, but he denies it publicly. He says he does not want another war. Although his rhetoric says, what would እዚ ዘረባ እንተረሰመኩም ብግልጽ ክትጀምር ከላ እንታይ መበልኩም ነዚ ሰብ እዚ ኣብ ውሽጡ ብውሽጣዊ ሕመሳ ዝጣፋ ዘሎ ሰብ ናብ ካልእ ሃገር መፅዩ ናይ ኖቤል ፕራይዝ ተዋሂብዎ ናይ ሰላም ኖቤል ፕራይዝ ወሰደ መራሒ ኣብ ካልእ ሃገር ከይዱ ኣፍ ደገ ባሕሪ ንምርካብ ነዚ ድማ ብዝደለዮ መንገዲ በቲ ንሱ ዝሓቶ ዘሎ መንገዲ ሕራይ እንተዘይተባሂልዎ ኩናት ክውጅ ከም ዝኽእል ስለዚ ማሕበረሰብ ዓለም ኣይሰምዐን ሃንደበት እዩ ዝብሎ ዘሎ ወይ ወንጌል ኣይኮነን እዚ ሰብ እዚ ንኤርትራ ወራር ክፍኑ ብወግዒ ንዓለም ከሲሱ ናብ ኤርትራ ምዃኑ ተሓሳብናቱ ድማ ብተደጋጋሚ ብኣርቲክልስ ብቪድዮታት ብመራሕትናቱ ብካድረታትናቱ ብኩሉ መንገድናቱ በፅሒዎም ኣሎ ዩናይትድ ኔሽንስ ኦፊስ ኣለዋቡ ሕብረት ኣፍሪካ ብዓብይ ኣብሎ ስለዚ አቢይ ኣሕመድ ሃንደበታዊ ዝገብሮ ዘሎ ዘረባ ኣይኮነን ንርኢ ዘለና የግዳስ he has the audacity ድርቅና ናቱ ንሓሶት ከም ድርቅና ክትሪኦ ከለኻ ከም አቢይ ኣሕመድ ይኸትኸውን ድርቅ ኢሉ ነቱ ዝገብሮ ዘሎ ሕማቅ ገዲፉ ኤርትራ ትወረንላ ብምባል ንመለሳቲ አርቲክል ናቱ ኤርትራ ትወረንላ ብምባል ብተደጋጋሚ እዩ ዝዛረብ ዘሎ ኣብዚ እዚ ኤርትራ ነዚ ኣቃሊላ ክትሪኦ ኣይትኽእልን እያ የስ ብኣእምሮ ናይ ደቂ ሰባት ክላገፅ እዩ ዝፍትን ዘሎ መንዩ ወራር ዝደሊ ዘሎ መንዩ ጎበጣ ዝሓስብ ዘሎ መንዩ ክፋእ ዝሓስብ ዘሎ ብቐሊሉ ክትበፅሖ ትኽእል መልሲ እዚ ግን ንሳቶም ናብ ዩኤን ፅሒፎም ጥራይ ኮኑ ዝገብሩ ዘሎ ነዚ መልእኽቲ እዚ ደይ መደይሎም ናብ ፓብሊክ ይገብርዎ ኣለዉ እዚ ኻ እንታይ እዩ ነቲ ፓብሊክ ዶሜይን ነቲ ፓብሊክ ኦፒንየን ነቲ ህዝቢ ዝርድኦ ከምቲ ንሳቶም ብዙሕ ጫውጫውታ ዘለዎም ንብዙሕ ህዝቢ ከደናግሩ ስለዚ ንሶም ዝገብርዎ ዘለዉ ነገራት ብኣፎም ስለ ዝወፅእ ዘሎ እምበር መንግስቲ ኤርትራ ብተደጋጋሚ ብከምዚ ፎርማል መንገዲ ተጥቅዖም የላ ብእንግሊሽ ሓተታታት ካብ መንግስቲ ኤርትራ ዝወፅእ ዘሎ ይወፅእ የለን ዝገብርዎ ዘለዉ ብግልፂ ክዛረብ ፕሬዚደንት ኢሳያስ ኣብ ቀሊል ግዜ ንኣብነት ተዛረበ ብእንግሊሽ መንግስቲ ኤርትራ ብእንግሊሽ ተርጉሙ ፅሒፉ ኣውፅይዎ እዩ ኣብ ሻባይ ዳትኮም but that's not enough ምስቲ ዘለና ናይ ሚድያ ሕፅረታት ኣብ ግምት ብምእታው ኣብ ሻባይ ጥራይ ወፅኡ እኹል ክኸውን ኣይክእልን እዩ እንተተኻኢሉ ነቲ ናይ ሻባይት ብኤአይ ተዘሪቡ ምስ ናይ ፕሬዚደንት ኢሳያስ ድምፂ ተገይሩ ናብ ኤርቲቪ ክወርድ ይግባእ ንኣብነት ኤርቲቪ ሒዞሞ ዘሎ ቻነላት እቶም ምስ ኤርቲቪ ኮይኖም ዝሰርሑ ዘሎ ኤርቲቪ መቸም መንግስቲ ኤርትራ ኣይኮነን ዝሰርሓሉ ዘሎ ትፈልጡ ድሕሪ ኮይንኩም ደንደን ሚድያ ዝበሃል ምስ ኤርትራ ኮይኑ ዝሰርሕ ዘሎ እዚ ደንደን ሚድያ ብዝተኻለ መጠን ነቲ ዝግበር ዘሎ ኢንተርቪዋት ብኤአይ ሰሪሑ ድምፂ ብኤአይ ገይሮም ፈቲኖም ነይሮም ኣብ ገለ ብኤአይ ጌርካ በቲ ድምፂ ናይ ፕሬዚደንት ኢሳያስ ጌርካ ብእንግሊሽ ቀይርካ ነቲ ብፅሑፍ ፅሒፎሞ ዘለዉ ብድምፂ ናይ ፕሬዚደንት ጌርካ ከም ቪድዮ ኮይኑ ክወርድ ተዝኽእል ነቲ ኤርትራ ትብሎ ዘላ እውን ናብቲ ሚድያ ክወፅእ ምኻለ ስለዚ ኤርትራ ብዙሕ ዝጎድላ ኣሎ ብግምጡ ኣለኹ ንሪኦ ከለና ኤርትራ ከም ንእሽተይ ሃገር ኤርትራ ዝያዳ ክትዛረብ ዘለዋ ስለ ንፈርሕ ኣይኮንኩን እንታይ ኢለኩም ኣብ ቅድሚት እዚ ዘረባ ሓሶት ናቶም ይሰርሓሎም እዩ ዘሎ ንኦም ቅድሚ ሕጂ ይሰርሕሎም ሕጂ ይሰርሓሎም ንኸውን ተስፋ ንገብር ንኤርትራ ኣብ 2009 እገዳ ከውርዱላ ከለዉ ኤርትራ ስለ ዝበደለት ኣይኮነን ሓሶት ናቶም ኣብቲ ዝበለፀ ቦታታት ክስማዕ ስለ ዝኽኣለ እዩ ደይ መደይሎም እዮም ከምዚ ዝገብሩ ሕጂ እውን ነዚ ነገር እዚ ዝገብርዎ ዘለዉ ዝለመድዎ ስለ ዘለዎም እዩ ዝፈልጥዎ እንታይ ኢለኩም እስራኤል ትገብሮ ፕሌይቡክ እዚ እስራኤል በዓል ሃሪማ ቀዲማት ከያ ትእዊ ፅቡቅ ነገር እስራኤል ንባዕሉ ይሰዓር ስለ ዘላ ሚድያ ሎሚ ምናልባት ተስፋ ክንገብር ንኽእል ኢና ኣብ መወዳእታ እንታይ እናበልዮም ዝፍትኑ ዘለዉ it should be noted that all of these claims are pretext that are
pretexts that are involved to justify Eritrea's a decade-old and restless efforts to كل زي كم مغنيات تكيمم إثيوبيا أنا مدخام زغط الوزن برا بوليسين مقباريو أما هذا أبتتايلو بلو نحنا نزو كنتات سكينات كنجمر ويقال خن جبريلنا يكوننا نتي إرترا تقص نازلا نكوينات نبجمارة يكونن تغني تعقسنا درج اللوي نابلو دقيبنا نعاقب نحبر زلنا دما نتنا على ما كايدا ريسبكت سلا زلنا حلفنا سلا دسمعنا ኣብቲ ከባቢ ድማ ርጉድ ርግኣትን ገለገለ እዚ ሓሶት እዩ ንፈልጠይና ሓሶት ምዃኑ ግን ኤርትራ ደጋጊማ ሓሶት ነዚ ሓሶት እዚ ከተቃልዑ ይግባእ ምናልባት ኤርትራ ኣብዚ እንታይ መሊሳላ ሌትስ ጎ ቱ ኤርትራ ክፋል ምክንያቱ ሰልቺዎም ማለት ሰልቺዎም ክትብል ትኽእል ዲኻ ግን ክስልችኻ የብልካን ሓንቲ ካብዚ መሊሶም ዘሎ ኣቶ የማነ ትዊት ጽሒፍሎ ሌትስ ጎ ኣብዚ ኸይድና ንስማዕያ ብልጽግና ናይ ብልጽግና ኦብሰሽን ሓደ ካብቲ ዝብሎ ዘሎ እቲ ፕሬዚደንት ናይቲ ሃገር ኣብቲ ንወከልቲ ህዝቢ ኣብ ዘስምዖ ዘረባ ብዛዕባ ኢትዮጵያ ኣብ መንጎ ናይልን ቀይሕ ባሕርን ዝተቐርቀረት ሃገር እያ ዝብል ኮምፕሊትሊ ኣእምሮ ዘለዎ ክበፅሖ ዘይክእል ናይ ኣእምሮ ዘለዎ ሰብ ሓሳብ ዘይኮነ ምክንያቱ ኢትዮጵያ ምስ ኒልን ምስ ቀይሕ ባሕርን ዘራኽብ ቦታ የብላ ኒል ካብኣ ተበጊሱንን እየው ንሱዳን ተበልካ ንግብፂ ተበልካ ኣብ መንጎ ክልቲኦም ዘለዋ ኢትዮጵያ ግን እዚ ኣዘራርባ ዝምልከት ኣዘራርባ ኣይኮነን ልዕሊ ኩሉ ድማ ኤርትራ ምስቲ ናይ ኒል ኣተሓሒዝካ ምስ ኒል ዘሎ ምስ ቀይሕ ባሕሪ ኢልካ ክትዝረብ ዝግብኦ ይኮነን ንካልእ ዕላማ እንተዘይኮይኑ there is no palpable geographical overlap intersection or confluence legal analogy geopolitical ስለዚ ብሓፈሻ ዝብልዎ ዘለው ደይመደይ ኣብታ ሳልሰይቲ ፓራግራፍ ፅቡቅ ገይሮም ገሊፆም ኣለው historically እዚ ዓይነት ኣዘራርባ ንምንታይ ኢኻ ትጥቀመሉ ክትበልዓ ዘለኻ ባጎምባሕ ዛግራ ትብላ እዚ ዓይነት እዩ ሓይልታት ምስሕፋሕ ሕልምናቶም ወራር ክገብሩ ንሱ ድማ ቦታ ንክሕዙ ድዮም ፀጋታት ናይ ሃገር ክዘምቱ ድዮም ገለ ነገር ክገብሩ ክደልዩ ከለዉ ኩሉ ግዜ ሓደ ናይ ሓሶት ድራማ ነቲ ክገብርዎ ዝደልዩ ዘለዉ ሓሳብ ቅቡልነት ንክህልዎ ጀስቲፋይ ራሽናላይዝ ክገብርዎ ጀስቲፋይ ክገብርዎ ዝጥቀምሉ ኣጀንዳታት ምዃኑን እዚ ድማ ነቲ ክገብርዎ ዝደልዩ ዘለዉ ናብ ሓደ ናይ ህዝቢ ዘይ ክንፀግ ዘይግባእ መሰል ናይ ህዝቢ ኤርትራ ናፃ ክትከውን መሰል ናይቲ ሃገር እዩ መሰል ርእሰ ውሳነ ስለ ዘለዋ ከምኡ ድማ ነቲ ናይ ሃገርና ሃብትን ፀጋታትን ንምስራዕ ዝጥቀመሉ ዘላ ኣጀንዳ ምዃኑ ብግልፂ ክዛረቡ ንሪኦም ኣለና in this perspective that Potemkin party ዝብልዎ ዘሎ JMX is too crass empathetic to sell and even ስለዚ እቲ ዝገብርዎ ዘሎ ኣዝዩ ዝወረደ ሕሱር ዝኾነ ኣጀንዳ ምዃኑ indeed it could have been ሽራግረፍ እዚ ኖርማል ሸለል ኢልና መሓለፍናዮ ፆታዊ ወይ ላግፂ ባልና እንትኾነ if it were not fraught with stalking and igniting yet another ስለዚ እዚ ሸለል ኢልካ ክሕለፍ ዝግብኦ እዩ ነይሩ ግን ሸለልካ ክንብሎ ይንኽእል ኢና ምክንያቱ ኣብ ደንደስ ናይ ኩናት ዘይተደልየ ኣብ ሓደ ርግኣትን ሰላምን ዝተሓሰሙ ቦታ ኩናት ንምግባር ሓዊ ክፅሕትሩ ንርኢ ስለ ዘለና ስለዚ ናይ ኤርትራ መልእኽቲ ብሕፅር ዝበለ እንታይ እዮም ዝብሉ ዘለዉ እዚ ከዓ ብብዙሕ መንገዲ መሰል ረኺቡ ከም ዘሎ መልሲ ይወሃቦ ከም ዘሎ ኢና ንርኢ ዘለና ኣብዚ እንተሪኢና ብጀክኦም መን ፅሒፍ ኣሎ ነዛ መልእኽቲ እዚኣ ተቐቢሉ ሰርፀ ዮናስ ጋዜጠኛ ካብ ኤርቲቪ ማለት እዩ ከምኡ ድማ ኣምባሳደር በየነ ርእሶም mixing the Blue Nile and the Red Sea into a political narrative is reckless but exposes insecurity not strengths it insults geography and international law ስለዚ ኒ ጉዳይ ናይ ኒልን ቀይሕ ባሕርና ተሓሒዝካ ፖለቲካዊ ኣጀንዳ ክትፈጥር ምፍታን ናይ ድኹማትን ናይ ነፍሰ ምትእማን ዘይብሎም ከምኡ ድማ ሽግር ንምፍጣር ዝግበር ዘሎ እዚ ከዓ ንዕቃት ንጂኦግራፍ ከምኡ ድማ ንዓለም ለኻዊ ሕጊ ከም ዝኾነ እዩ ዝነግር ዘሎ ስለዚ ኣገይን ኤርትራ ብዝሰፍሐ መልክዕ ነቲ ናይ ኣብን ፖለቲካዊ ኤሊት ናቱን ተበግሶታት ኣብ ምብርዓን ይጎዩ ኣለዉ ካልእ ናይ ግብፃዊ ኮመንቴተር እውን ተቐቢሉ ኤርትራ ትብሎ ዘላ ቅቡል ከም ዝኾነን ንሕና ግብፃውያን እውን ኣዝና ተገሪምናን ተደኒቕና ኣለና ብናይ ኣብዪ ኣሕመድን ብልፅግና ፓርቲ ናቱን ዝብሎ ዘሎ ስለዚ መስቀል expresses his profound astonishment at the ruling party's obsession by the way ክፅሕፍ ከሎ እንታይ ዝብል ዘሎ ነታ prosperity party ወይ ከዓ ፖተምኪንስ ፓርቲ ዝብላ ዘሎ ስለምንታይ ከምኡ ይገልፃ ከም ዘሎ ከማን ገሊፅዋ ኣሎ ኣብዚ to denote its shiny facade and empty core ብምባል እዚ again ነቲ ናቱ ኦዲየንስ ይገልፀሎም ኣለዉ ምክንያቱ ናይ ሚኒስትር ሓበሬታ ናይ ኤርትራ ተራ ኣንባቢ ዘይኮነሲ ዋላ ዕምቆ ዘለዎ ኣንባቢ ቀልጢፉ ከንብቦ ዝኽእል ኣይኮነን ሓቂ ንምዝራብ ሜቢ ፖለቲካ ንትዕቢት ወይ ገለ ይኩንኩን ዛረብ ዘለኹ ኣነ
ናይ ብዙሓት ናንበብና ከለና ብቐሊሉ ይዝርዳእና ነዚ ኣቨሬጅ ሰብ ድማ ቀልጢፉ ይዝርድኦ ኣብዪ ኣሕመድ ሕጂ ነዚ ናይ ፕሬዚደንት ኢሳያስ ነዚ ናይ ኣቶ የማነ ገብረ መስቀል ፈፂሙ ክርዶ ይክልኒ ርግፀኛ ኮይነ ክነግረኩም ክእል ርግፀኛ ኮይነ ስለዚ ክርዶ ይክልኒ እሱ this is way too difficult to understand ስለዚ እቲ ዕላማ ክርዶኦም እንድሕር ኮይኑ ኣቕልል ኣቢልካ መፅሓፍ ፅቡቅ ምኾነ ነይሩ ግን ብሓፈሻ ንግረ መንገድና ነዚያ እንተ ትግበር እቲ መልእኽቲ እቲ ኮሚኒኬሽን ማለት ሓበሬታ ናብ ካልኦት ክበፅሓካ ኢኻ ትደሊ ዘለኻ ስለዚ make it as easy as possible ቶም ንስኻ ክርድእዎ ትደልዮም ዘለኻ ነዚ ነገር እዚ ክብፅሖም ስለዚ ኣቨሬጅ ህዝቢ ኤርትራዊ ከምኡ ድማ ኣብዪ ኣሕመድ መረዳእታ ናቱን እንግሊሽ ናቱን ካብ ፅቡቅ ጌርና ንፈልጦ ኢና ስለዚ if you want ንሱ ክርድኦ እንድሕር ኮይኑ ከተቕሎ ኣለካ ብዝተኻለ መጠን ኣብዚ ሕጂ እቲ ግብፃውን ተቐቢሉ ንዑ ኢሉ ኣሎ ኣነ እውን ብግደይ ነታ ኩነታት ርየ ነዛ ኩነታት ሸለል ኢልና ክንሓልፋ ይንኽእል ኢና እንታይ ኢለ ፅሒፈ ኣለኹ ኣነ እውን ኣቢስ desperate cry to the UN ስለዚ ኤርትራ want to be intimidated ኣብዪ ናይ ዓቕሊ ፅበት ምኽያት ኤርትራ ድማ በዚ ክትሰናበት ትኽእል ኣይኮነትን ብርግፅ ገዛኻ ክወድቕ ተጀሚርካ ምክንያት ስለትደሊ ጎረባብቲ እዮም ከምኡ ገይሮሞ ወይ እውን ንቓዕ ናይ ጎረባብቲ ለኪምኒ ክትብል ንቡር ነገር እዩ እንታይ ግን ኣቢ ክገብሮ ዝፍትን ዘሎ መጀመርያ እዚ ዝሰዶ ዘሎ ነታ ውሽጣዊ ናብ ዩኤን ሰዲዱ ንኤርትራ ክኸስስ ዝፍትን ዘሎ ፋኖ ይስዕሮ ስለ ዘሎ ካብ መህደሚ ዝዘሊ ዘሎ ካልእ ንኤርትራ ንልኡላውነታ ክግህዝ ንዑ ክሰግር ንዑ ክትሕስ ኣብ ዝፍትነሉ ዘሎ መድረኽ ምናልባት ኮንዶኾን መዋፅኦ ይኾነኒ ንዝብል እዩ ስለዚ ንዩኤን እንታይ ክብሎም ይድፍትን ዘሎ ንኤርትራ ኣፍልጦ ዝሃብክዎ ከኣልዮ ይደሊ ኣለኹ ይብል ስለ ዘሎ እቲ ክስታት ዝገብሮ ዘሎ ነቲ ንሱ ክገብሮ ዝደሊ እዩ ባይ ዘ ወይ ነዛ ናተይ መልእኽትን ምስኣ ከተሓሓዛ ዝደሊ ሓንቲ ነገር ካ ገይሮም ኣለዉ እዚአን ክልተን እንተተሓሒዝና ርኢናየን ፅቡቅ ገይሩ ክርዳእና ይኽእል እዩ there is this another where is ካልእ ኣርቲክል ፅሒፎም ኣለዉ ናይ እዚኦም ሰባት እዚኣቶም መወዳእታ የብሉን where is this thing ኣብዚ ራይዎ ንኤርትራ ንምክሳስ ተጠቀሙሉ no give a second ጥቅም ሲባል በቀጠናው መረጋጋት ላይ ቁማር ለሚጫወቱ ኃይላት በደብዳቤዋ ጠንካራ ህጋዊና ሞራላዊ ግልጽ መስመሯን አስቀምጣለች። በጥቅሉ ደብዳቤው ሕጂ እዚ ንሪዮ ዘለና ኣብቲ ከሪየኩም ፀናዕኩ ክልተ ነገራት ከሪየኩም ክፍትን ፀኒየ ሓደ ኤርትራ እቲ ኣቢ ክገብሮ ዘሎ ዝፍትን ዘሎ በዚ መንገዲ እውን ክንሪዮ ንኽእል ኢና ኣብ ኢትዮጵያውያን ካልእ ኣርቲክል እውን ፅሒፎም ኣለዉ እዚ ኣርቲክል እዚ ድማ እንታይ ዝብል እዩ ሕፍረት ዝበሃል ከም ዘይብሎም በዚ ኢኻ ትፈልጥ ኤርትራ ኣብ 1993 ኣብ ሪፈረንደም ጌራ ልኡላውነታን ናፅነታን ክትእውጅ ከላ ኣብ ሽዑ ዝነበረ ናይ ዩኤን ሓላፊ ልክዕ ከምዚ ኤርትራ ካብ ሻዕብያ ካብ ሳሕል ናብ ዩኤን ንክድይብ ግብፃዊ ከም ዝገበረት ገይሮም እንታይ ይብሉ ኣለዉ ብትሩስ ካሊ ግብፃዊ ስለ ዝኾነ ነቲ ናይ ዩኤን ናይ 1993 ሪፈረንደም ብዋ ተሓሒዞም ፅሒፎም ኣለዉ እንትሪእዎ ዘለኹም ናይ ዩኤን ሓላፊ ዝነበረ ግብፃዊ እዩ and the 1993 UN monitored Eritrean referendum ብዝብል ዝፅሓፍዎ ኣርቲክል ኣሎ ገለ ካብኡ ዝብልዎ ዘሎ እንታይ እዩ strategic context Egyptian diplomats and UN Secretary General ስለዚ እንታይ እዮም ዝብሉ ዘሎ Egyptian diplomat and ናይ UN Secretary General ዝነበረ ናይ ግብፃዊ ምዃኑ ካብ 92 ክሳብ 96 ዝነበረ ሽዑ ድማ advanced Egypt's regional strategy to weaken Ethiopia and secure Nile dominance ስለዚ እቲ ናይ UN ጀነራል ዝነበረ ከም ግብፃዊ መጠን ናይ ግብፂ ዞባዊ ሓይሊ ንምሕያል ንናይ ኢትዮጵያ ድማ ብምድኻም ሰሪሕዎ ይብሉ ኣለዉ oversaw the UN observer mission for Eritrea's 1993 referendum ስለዚ ኤርትራ 30 ዓመት ተቃሊሳ ንኩሉ ዓይነት ደገፍን ገለን ዝነበሮ ስርዓት ናይ ደርጊ ሓማሽሻ መሰር ርእሰ ውሳነ ናታ ብቕልፂ ማውሒሳ ጥራይ ዘይኮነስ ብሕጋዊ መንገዲ ድርዒ ክትውስኸሉ ኢላ ዝገበረቶ መሰል ናይ ርእሰ ውሳነ ድማ ዝነበራ ካብ 50ታት ተጓዒፁ ዝኸደ ንዑ ንምውሓስ ዝገበረቶ እንታይ እዮም ዝብሉ ዘለዉ ብትሩስ ካሊ ናይ ግብፃዊ ኣብ ዩኤን 1992 ስለዝተመረፀ ንሱ ስለዝደልዮም ገለመለኒ እዚ ንሪኦ ዘለና ክንምንታይ ንዕቀት ንቓልሲ ናይ ህዝቢ ኤርትራ ከም ዝኾነ ኢና ንርኢ ዘለና እዚ ድማ ኣብን ስርዓቱን ክንምንታይ ሓደገኛ ስርዓት ምዃኑ ንኤርትራ በዚ ኢኻ ትገልፅ ጌርና ክንብኢና Simple story. They are never going to stop printing money, so therefore Bitcoin will never stop going up. And if you simply think of Bitcoin as savings technology, all you have to do is go out, work hard at your job, make money, spend less than you make, and then put the extra savings into Bitcoin, and then allow Bitcoin to benefit from what we know is going to happen, which ገለገለ ሰብ ኣሎ ብዛዕባ ቢትኮይን ክዛረብ ከሎ ንዝተወሰነ ግዜ ምስ ዓበየ ጠጠው ዝብል ዝመስሎ ኣሎ ኖ ቢትኮይን ክሳብ መዓዝ ክዓቢ ይብለኩም ኣሎ ክሳብ ንሶም ገንዘብ ፕሪንት ምግባር ዘቋርፅዎ
ማስተው ከብለም አሜሪካ ገንዘብ ፕሪንት ምግባር ኤውሮፓ ማስተው ከብለም never ሙሉ ህይወቶም ፕሪንት እና ገበረ የምጽንያ አማራጭ ስለዚህ ብሉ ሰብ ግን ናብ ስቶክ ማርኬት ናብ ካል ኢንቨስት እና ገበረ ተለባም ይኸይድ ነርታ አሻድ መስቂሉ እና ሞተ ይኸይዳሎ ስለዚህ ቢትኮይን ይኹን ክሪፕቶ ስቶክ ማርኬት ክሳማዓሲ ከዓቢ ክሳብ ንሳቶም ነዚ ዝኸድዎ ዘሎ ዝሓለፈ 56 ዓመት ዝተኸተልዎ መንገዲ ክሳብ ዝኸፀልዎ እቲ ዕቤት ናይ ቢትኮይን ይኹን ናይ ስቶክ ማርኬት ይኹን ናይ ካሊ ቀጻሊ ይኸውን ስለዚ ንሳቶም ፕሪንት ክገብሩ ከለዉ ንስኻ ሓንቲ ዘይምግባርካ ትዛዓበየ ጌጋን ውድቀትን ይብለና ኣሎ ተጠቐሙሉ እቲ ምኽሪ ኩሉ ግዜ ንነፍስና ክጠቕመና ዝኽእል ሓንቲ ኣብዛ ሂወተይ ክኾርዓላ ዝኽእል ንሓዋሩ ተዘካሪ ድማ ብዙሓት ኤርትራውያን ነዚ ናተይ ምኽሪ ወሲዶም ደድሕረይ ኢንቨስት ዝገበሩ ወይ ብመንገዶም ኢንቨስት ገይሮም ኣብ ሂወቶም ዓብይ ቁጠባዊ ለውጢ ዝገብሩ ዘለዉ ስለ ዘለዉ እዮም ድሕሪ 10 ዓመት ድማ እዞም ሰባት እዚኣቶም ኣብ ዝበለፀ ቦታ ክበፅሑ ምዃኖም ስለ ዝርዳእኒ ሕጂ ክምለስ ኣብቲ ናይ ወትሩ ምክንያቱ ከይበልኳ ክሓልፍ ስለ ዘይደለ እቺ ጋሽና መስሎኝ እዛች ጋር ጥንቃቄ ያስፈልጋል በዛ ጋር ሽብር ያደርሳል እኔ እኮ የሚያናድደኝ ቀድሜ እንዲህ ያረጋሉ ብዬ ተናግሬ ያንኑ ማረጋቸው እንደዛው እየተናገሩ እየለፈለፍ ስጋት እየተናገሩ በዛ በኩል መጣው መከላከያ አስተካችሁ ተነቀሽ አለቃ ምናምን ይለኛል ሽሉቃ ነገር እንደዚህ ብሎ የሚያወራ ሰው ለምን ይመታል ሻለቃ ቢሆንስ እንደዚህ ይደረጋል بحفش كم نريد زلنا ويزبل زل مخنيات نزي سبزي ابتديت بيوز نبره ودكات يقاطم سلو زلو يسخا كم نريد زلنا تكونتات اب زحم منبوتا يحزوهم سلو زلو فانو دما قصالي دك ابتا زحم منبوتا يهرمهم سلو زلو از استراتيجي زدما كابي زبغسيوم زبلو زلو سلازي ابي احمدن وتحضراويان مرحتناتون ፈፂንካ ክቋፀርዎ ዘይከኣሉ ኩነታት ይዘጋጥሞም ዘሎ ንሳቶም ናብ ኤርትራ ዘተኮረ ፕሮፓጋንዳ ክገብሩ ይፍትኑ እቲ ፋኖ ድማ ቀፃሊ ስትራቴጂካዊ ምንቅስቃሳት እናገበረ ኣብዚ ገሸና ዝበሃል ቦታ እውን ተቆፃፂሩ ከም ዘሎ ስለዚ እቲ ክልል ኣምሓራ ዝግበር ዘሎ ኩናት ስልታዊ ኩናት ከም ዝኾነ ካብ ግዜ ናብ ግዜ እናተረድኦም ይኸይድ ኣሎ بحفش كردانا دلو the Fano forces took control of the strategic town after besieging the town for several hours. It is located along the Waldia Debre Tabor road. It is also a crossroad to Waldia and Lalibela areas. لذي أزي أقداسي strategic هود بوتاي حزز الله أبزوني بلو. Notably, one of the fiercest تزغفة كوينات أبتنا إسرع war between Tigray people, TPLF and the federal government was in Geshana, which is attributed to its strategic significance. لذي إذا بوتان رئاسة لنا استراتيجيكاويت أزي أقداسيتيا أبكوينات هو حتني TDF وين تجراي نن أديس أبابا أبزك برولوز نبرو متكعتي أتزبرت أكوينات سخاير اللعبة وتعاون سلزنا برت that's why use three was نبركم كسب سامبوز تقص تحرق صنيعه تمالي ناس حقنا تلاقي أنا يرترك عطوا زخلز مسلوز نبريو لو كديس እንደዛው እየተናገሩ እየለፈለፍ ስጋት እየተናገሩ በዛ በኩል መጣው መከላከያ አስተካችሁ ተነቀሽ አለቃ ምናምን ይለኛል መንግስት ኃይለ ማርያም ኮይኑ ዝቁጥዕ ዝነበረ የዘክረኩም ኣሎ መንግስት ኃይለ ማርያም ክወድቕ ከለዉ ከመይ ተጋጥማ ነይራ ፋኖ ድማ ከምዚያ ትሪእዎ ዘለኹም ሴሌብሬሽን እዩ ዘለዎም ስለዚ ፋኖ is doing all the right things ንኣብን ሰራዊቱን ኣብዚ ሕመማ ቦታ እናረኸበ ፅቡቕ ዝኾነ መጥቃዕትን ማህረምትን ይህበሎ እቲ ኩነታት ድማ ይቕፅል ኣሎ أبي أحمد كسابلومي ولا حنت ترى عوتا يرأينان كم سري وزير يبرام جورا مركونيان يبرام مركونيان أبغى كاتشين كمار فان نيام زرق منان تقبل نيام زرق منان أبغى كم زاتري وزير لهم سراويت كم مرح يوم زخونو كم زبتبع له أبوتاتكم وين مرحتكم بروخات يوم نيرم سخاتكم دما فتن أبز بلتا كتمارخم بر وتسيد كتمسو أي تراخم نيم زبلوهم زلو very sad sad يكونن زجرم جن يبلون تكونتات أبي أحمد كله فشلتنا قاطع مع أبز خدول زلو مجمريا زي أم سمع علي أبز وان زين سمع زلنا ون بزياد جمرو
አብይ አህመድ መስቀልቅል ውስጥ ከተተን ያሉትን ጉዳይ ተናግሯል። ንግግር ሀገርን ያፈርሳል ሲሉም አክሏል። ጠመንጃ ሳይሆን ብዕር ያነሱ ጋዜጠኞችን ለእስር ስደትና እንግልት የዳረገው የብልጽግናው አገዛዝ በርካታ ሚዲያዎችን ተቆጣጥሮና ፈጥሮ ያደረገው እንቅስቃሴን በሚዲያ ሰራዊትን ቢደግፍም በሀገሪቱ ያለው ነባራዊ ሁኔታ በፕሮፓጋንዳ የሚሸፈን አልሆነምና ስኬት ቀራቀው ሰነባበትም። እንዲያም ሆኖ አሁንም አዳዲስ ሚዲያዎችን እየጨመረ እንደሆነ ይገልጻል። ጠቅላይ ሚኒስትሩ ዛሬ በአንድ አብይ አህመድ ታቀንዲ ክገብራ ዝደሊ ዘሎ ሚዲያ ዶሚኔት ንምግባር እቲ ኩሉ ዘሎ ፕሮፓጋንዳ ዝገብሮ ዘሎ ካድረታትን ገለን ውፅኢት ስለደየምፅሉ እንታይ ፈጢሩ ለይ ዝበሃል ዘሎ አባላት የኢዚያ ማኔጅመንት አባላት በዚህ ታሪካዊ ቀን የተገኛችሁ እንግዶች በሙሉ እንኳን ደስ ያላችሁ፣ እንኳን ለዚህ ቀን አበቃችሁ። كم زنريو زلنا نتي غوسغواس ناتو بروباغاندا ناتو نكحقسو خمزي بوليس اوف افريكا بزبل حدشنا انجليش ناي بروباغاندا ميديا كفيتكم زلو درو بروباغاندا ناتو جميرو مالو سرحم تكونتات بروباغاندا كنا منتاي كسغوماميو بحجينا خنريو جن كمزي Director General of the National Intelligence and Security Staff as a leading advocate for continental solidarity and cooperation. He further underscored the transformative potential of Pulse of Africa and amplifying Ethiopia's role within the African media landscape. At the headquarters of Africa, and in light of the role we aspire to play across the continent, expanding the reach of our media to reflect this vision is great. Getachew Reda, Prime Minister's advisor. كم زنريو زلنا زي نمنتاي تقوملو نتي بروباغاندا ناتوم كالوت عادو جنزب كفيلهم ميدياتات راي كوصولهم ديكونو ناتوم عبي وين ميديا ندقى بإنجليش نخقبريو نكاباتهم سلزراخوت راي كون كنانه بتدقاقامي اب چانلي دي زاربا إيرترا كمزا عينت فينيو نا ميديا أبوش تعدي مسناي دقة كولابريترس بدقة زخول مهورناتنا بدقة نعتوي ولا بلايف مساتهم دزراربلو ولا بسوشيال ميديا يكون ولا كم يوتيوب channel غيرو كابوش تعدي زم حضر ميديا أنت زجمر بإنجليزي كندي كابا كندي كمسايا لهم تسمعوا أنا أنت إذا بنزلقو إيرترا دمصناتنا عالم كسمع كخلالو كنتاتنا عالم كسمع كخلالو تاريخنا بإيرتراويان كنقر كخلالو الفي صار إيرترا زخونو تصنيهم على ميدياታት مصيوم كابز زاربونا نساتهم إيرتراويان زمرحوا ميديا كاوش تعدد ما من تان مستا أجندا ناي تعدي استواسبنا كون أوش تعدي بزلو حجر زم حاضر ولا لايف أيقون ريكورد تكوينو ولا إديت تكوينو دوتس جن بإنجليش تراي استمله كاوش تعدي استوديو زلو انتز في الترنيرو نتي ناي ميديا سمعت وي ناي ميديا حصرتات زلو بتعمل صبغ مخونه نيرو ولا تناي بريزنت سياسي قلنا يتم مرحتنا إيرترا بإنجليش تزاربوا دما بو برودكاست تغير كايو كل زناتنا ميديا زلو كاوش تعدي زمتو زلو ميديا ناوسده صبغ نير ولا عبنت زي اتو يمانه قبر مسكل زصحف زلو حتى تدريبو بمنقد فيديو خينو انت دوص نيرو نسن بعلو نتي زلونا ناي ميديا حيلي مليسو مبرتعنا نيرو من البات حدا غزي حساب كبيت وسدا يقدسني كاب استفلالي هاجر قطر نيشتي هاجر يغنزب الله وجن نقطر للا عقمو كمز وانا ጨፍ ዝገበሮ ድምጽ ከምዝ ልወ ዝገበሮ አልጀዚራ እዩ እስከ ክጅምር ከላ አልጀዚራ ገንዘብ ስለዝነበሮ ገይራ መክተብ ልትخليهم ግን ንሕና ናትና ወላ ብንሽት በለ ማዕረቴ ኤርቲቪ ትገብሮ ዘላ ማዕርዩ ድማ ናይ እንግሊሽ ቻነል ወላ አነ ከም حسابي በነ ኤርትራን ፕሮፋይል ናይ እንግሊሽ ፕሮግራም ጥራይሲ ንበይኑ ቻነል ኮይኑ ንበይኑ ጥራይ እንተዝኸይድ ነይሩ ብጽቡቅ ዝኾነ ታብኔል ስና ተገበረ ንባዕሉ قال نجار كجبر مخالك هوش تعدد وصل زينان بفلاي إنه كومنتر بوليتيكاو تنتنا بوليتيكاو ديسكشنز انترفيوز مرحتنا إيرترا مسوت هدرايا مرحتنا إيرترا كم ولا بتقدرني أستجبرنا بإنجليش ناتو ترجمة كومن دز جبر إيرترا دمس ناتن دجنا موسى أبي صراحة متجبره بناتي مرداتا زي حدا كابت دليتنايو ولا نزيتات تجي إيرترا لما اسملس باورون كإيرترا لما اسملس مواقع يتطبق بنا مشنات ነው እንጂ መሽናት ብንሸናባቸው ራሱ ጠራርገናቸው እዛ ባህር ውስጥ አንከታቸው ከምስትሪዎም ዘለዎም ኣብዚ ሪጫ ዝበሃል ዝነበረ ሰፊሕ ዝኾነ ፕሮፓጋንዳ አንጻር ንቀይ ባሕርን ኣብ ኤርትራን እዩ ዘሎ ደርፍታት ወፂኡሎ ከምኡ መዓት ቪድዮታት ኣለኒ ሕጂ ግዜ ስለዘይብለ ሸር ክገብረልኩም ኣይክእልኒ ስለዚ እዚ ነገራት እዚ ኣስተውዒልና ክንሪኦ ኣለና ኣብይ ኣሕመድ ፕሮፓጋንዳ نجزيو تنقصاقصو زخل زبلوي زتقام زلو نحنا ግን ነገራት አስተውዒልና ክንሪኦም ክንክል ኣለና ኣነ ከም ናተይ ሓሳብ ዝህብ ናሽቱ ወለዶ ስለተሰምዑን ዘለኹም ሓደ ሓደ ግዜ እቲ ጸላኢና ዝገብሮ
ካባናን ላዕላ ዓቕሚ ስለ ዘለዎ ምሁራት ስለ ዘለዎ ሎጂስቲክስ ስለ ዘለዎ ይኮነን ሓደ ግዜ ንሕና ክንገብሮ ዝግባአና ቅድሚኡ ኣፀቢቕና ክንገብሮ ዝግባአና ንገብር ስለ ዘየለና ኤርትራ ኣዝያ ብዙሓት ምሁራት እዩ ዘለዋ ስለዚ ምሁራት ናትና ተጠቒምና እዚ ኩሉ ኣርቲክል ዝፅሓፍ ዘሎ ነቶም ኣርቲክል ዝፅሕፉ ዘለዉ ኣብ ቴሌቭዥን መፅኦም ሓናፅብ ዝኾነ ናይ ተራና ኤርትራ ታሪክ ናይ ኤርትራ ብእንግሊሽ ክዛረብሉ ዓለም ነቲ ታሪክና ንክሰምዖ ብሚድያ ደረጃ ብፖድካስት ደረጃ ክወርድ ክኽእል ኣሎ ብእንግሊሽ እዚ ድማ ኣብ ውሽጢ ሃገር ኮይኑ ምስ ዝወፅእ ክብደት ክህልዎ ዝኽእል እምበር ደገ እኳ ይግበር እዩ ግን ከምቲ ዝድለ ዲስትሪቢሽን ስለ ዘየለ ኣይከይድን እዩ ኣብዚኣ ናተይ ርእይቶ ኣላትኒ ምናልባት ጋባይ ዝፍለ ናተይ ሓሳባት ዘይትፈትውን ክትህሉ ትኽእሉ ኢኹም የግብፅ ፕሮጀክት ኢትዮጵያን በሁለት መንገድ ማፍረስ ቁጥር 1 በብሔር ቁጥር 2 በሃይማኖት ይሄ ደግሞ የግብፅ ፕሮጀክት ምንድነው መሰረት ሐሳቡን ተገንዘቡት ከዚህ በኋላ እነዚህ ሰዎች መንግስት አይሆኑም ነው ያልናችሁ እኔን ከጠየቃችሁኝ ፓርቲኩላር በምንም ተአምር ባህር ዳር አይገቡም ተውት 4 ኪሎ አዲስ አበባ ምናምን ባህር ዳር ደጃፍ አይረግጡም ያ ማለት ግን ሽብርተኛ አይሆኑም ነው ያልኩ እንታይ ዝብል ዘሎ እቲ ንኾነ ዘለና ናይ ግብፂ ፕላን ምዃኑ እቲ ኢትዮጵያ ክትባላዕ ክትነብር ወይ ኣታታይ መዓት ይወደይ ኣታ ፋኖ ክትባል ምሳኻ ይነይሩ ርእስኻ ሰርሕ ድንበር ዘይሰርሕ ርእስኹም ፋኖ ክትባልና ኣቢ ኣብ ኩርሲ ንክቕፅል ዝገበሮ ይነይሩ ተመግስዎ ድማ ነይርኩም ስለዚ ፋኖ ንምንታይ ይቃለስ ነይሩ ስለምንታይ ከይቃለሰኩም ኣሎ ብቐሊሉ ኣቢ ኣሕመድ ክምልሶ ዝኽእል ሕቶ እዩ ነይሩ ንኣቢ ኣሕመድ ንኽትከስስ ከቢድ ከም ዝኾነ ፍሉጥ እዩ ብሓፈሻ ኣብ ኢትዮጵያ ዘሎ ፀገም ናብ ግብፂ ናብ ኤርትራ ምጥማት ገዲፍካ ኣብ ውሽጥኻ ክትጥምት ተኽኢልካ ጥራይኻ ክትፈትሖ ትኽእል ነዚያ ድማ ክገብርዋ ድሌት የብሎምን ሸውሃት የብሎምን እቲ ፀገም ድማ ክቕፅል እዩ ብርተኛ መጠናቸው እያደገ ይሄዳል መሳኪን ይበሉ ጥራይ ክራይ ቤቢ ዝበሃል ኣውያትና ኣውያት ያ ኮይና ዘላታ ኩነታት ባይ ደ ወይ ኣብ ቅድሚት ከማን ዝረሳዕኳ ሓንቲ ነይራ ኣብዚ ጀዋር እስከ እንታይ ኢሉ ፅሒፍሎም ነይሩ ናብ ዩኤን ዝሰደድኩም ደብዳበሲ እምበር ዶ ፅቡቅ ገይሩ እቲ ኩነታትኩም ተንብብዎ ኣለኹም ኢኹም እስከ ድሓን እስከ ኣቢ ኮምፕሌይንድ ፎር ሰከንድ ታይም ዳት ሪትሬን ገቨርንመንት ናይ ኤርትራ መንግስቲ ሲ ከምኡ ድማ ምስ ትግራይ ኮይኖም ውግእ ይዳለዉ ኣለዉ ናይ ውግእ ልፍንቲ ኣቑሞም ኣለዉ እዩ ዝብል ዘሎ እስከ ድሓን እዚ ዝኸሰስኩም ሓቂ ንበሎ ህወሓትን ሻዕብያን መንግስቲ ኤርትራን ርክብ ገይሮም ኣለዉ ንበሎም ዋን ሃስቷስ ተቐንዲ ሕቶ ክሕቶ ዘሎ ኣብን ስርዓቱን ካድረታቱን ንክልተ ዓመት እንታይ ክገብሩ ፀኒሖም ኢሉ ዝሓትት ከየለን ድዩ እቲ ትገብርዎ ዝነበርኩም ለይትን መዓልትን ተሃዲድ ናይ ኩናት ከ ቁሩብ ኣይስቆረብኩምን ድዩ ኣብ ክፉት ኣኼባ ኣብ ቴሌቭዥን ይኹን ኣብ ገለ ንኤርትራ ንኽትወሩ ንትግራይ ንኽትሕምሽሹ ዘይተዛረብኩሞን ዘይበልኩሞን ነይሩ እዩ ኣስመራ ክትቋፀሩ ስርዓት ክትቅይሩ ከም ትደልዩ ስለዚ in other words the war dramas have been much louder on Abiy side but we must collectively say no more war ስለዚ ንኩናትን ንዕግርግርን ሲ ቀዳሞት ተሰለፍትን ንስኹም ኢኹም ነይርኩም ሕጂ ተገምጢልኩም ኩናት ይዳለዉ ኣለዉ ኢልካ ደብኪ ምክንያት ክህልወኩም ኣይግባእን እዩ ምናልባት ነዚያ ዘረባ እዚኣ እስከስምዕዋ ዝተሰሓዙ ሰራዊት ኢትዮጵያ ካብ ኣምሓራ ክልል ክወፁ እሞ ድሓር ድማ እቲ ናይ ኣምሓራ ክልል ዘሎ ናይ ፋኖ ምንቅስቃስ ድማ ብኣምሓራ ሓይልታት እቲ ናይ ክልል ሓይሊ ንክቆፃፀሮ ኣብኡ ንክምክትን እዩ ነይሩ እቲ ዕላማ ግን ንሰው ዝዳለወሉ ሰራዊት ንሰውፅኡ ናብ ካሊእ ወፍሪ ከሳልጠሎም ዝሓሰበሉ እዋን ከምኡ ዓይነት መጥቃዕቲ ብፋኖ ምግጣሙ ሕዚ ድማ ትብሎ ዘለካ እቲ ምዕባለታት ኣብ ኣምሓራ ክልል ዘሎ ምዕባለ ከምኡ ምዃኑ ምናልባት ናይ መንግስቲ ኢትዮጵያ ኣብ ኣምሓራ ክልል ዘሎ ዕጡቃት ሓይልታት ዘለዎ ገምጋም ትሑት ምዃኑ ድዩ ዘርኢ ወይ ንስ ናይ ማለት እቲ ኣቐዲሙ እዩ እቲ ናይ ሓይልታት ምንቅስቃስ ወይ ከዓ እቲ ናይ ፋኖ ምንቅስቃስ ተረዲዩስ ሰራዊት ይኸውፅ ደሊ ነይሩ ዘሎ ካልኩሌሽን እንታይ እዩ ዝብል ጉዳይ እውን ኣሎ ምስኡ ተታሒዙ ናይ ማን ናይ ቀይሕ ባሕሪ ወፍሪ ወይ ከዓ ኩናት ክጅምሮ ዝተተሓሓዘ ኣጀንዳ ዶ ይነብሮ ይነብር ዝብሉ እውን ኣሎ ብካሊእ መንፅር ሞ እዚ ጉዳይ ዘለካ ምልከታታ እዩ ናይ ኢትዮጵያ መከላከያ ሰራዊት ኮ መከላከያ ሰራዊት ዝመስል የኢትዮጵያ የሀገር መከላከያ ሰራዊት ኮይኑ ዘገልገለ ንዝሓለፉ 27 ዓመታት ብመሪሕነት ተጋሩ ጥራሕ እዩ ወታደራዊ ኣዘዝቲ ኢታማጆር ሹም ሓዊሱ ትግራዋይ ተኮይኑ ፕራይም ሚኒስቴር ትግራዋይ ተኮይኑ ደህንነት ሓላፊ ትግራዋይ ተኮይኑ ኣብዚ እዩ ንኢትዮጵያ ጥራሕ ዘይኮነስ ንሩዋንዳ ንብሩንዲ ንሴራሊዮን ንሱዳን ንደቡብ ሱዳን ንሶማልያ ንኩለን ናይ ምዕራብ ኣፍሪካን ኮንጎ ንላይቤሪያ ንኩለን ሴኪር ዝገብር መከላከያ የሃገር መከላከያ ሰራዊት ሃኒፁ ነይሩ እዩ ናይ ሳሙራ ኢታማጆር ሹም እናሃለወ ማለት እዩ ኣብ መከላከያ ሰራዊትስ ብዛዕባ ናይ ወታደራዊ ኣሰላልፋ ናይ ሬበልስ ዓቕሚ
ሰሊሉ ገምጊሙ ፈትሹ መረጃ አኪው ትክክለኛ ዝኾነ ናይ ሪአክሽነሪ ፕላን ከቅምጥ ዝኽእል ወታደራዊ መኮንን ኣለዎ ኢልካ ምእማን ኣይካልእ ሕዚ ለኣባው ታደሰ ዝሕሸ ካብ ብርሃኑ ጁላስ ዝሕሸ ዝበሃል ኣባው ታደሰን ጌታቸው ጉዲናን እዮም እዚኦም እዮም ኣብይ ብጣዕሚ ዝተማመነሎም ኢንፋክት መን ደግፌ ኣለምሸት ደግፌ እውን ዝሕሸ ዓቕሚ ከም ዘለዎ ይፍለጥ እዩ ብርሃኑ በቀለ እውን እና እዚኦም ግን ኣብ ትሕቲ ተጋሩ ወታደራዊ መኮንናት ኮይኖም እዮም እዚ ዓቕሚ እዚ እውን ኣጥሪምዎ ዘለዉ ብትክክል ናይ ኣብይ ኣሕመድ ዓቕሚ ወታደራዊ ዓቕሚ ኢኮኖሚያዊ ዓቕሚ ፖለቲካዊ ዲፕሎማሲያዊ ዓቕሚ ዝትንትን ዝርዳእ ናይ ብልጽግና በዓል ስልጣን የለይ ሕዚ ኢትዮጵያ ትኸውን ብናተይ እምነት ተጋሩ ተሃልዮም ጥራሕ እዮም ተጋሩ ዘይብላ ኢትዮጵያ እታ ሕዚ ዘላ ኢትዮጵያ እያ ትኸውን እዚ ተሓቂት ፋክት ማለት እዩ ናይ ፋኖ ዓቕሚ ኣትሕቲ ይርይዎ ብልጽግና ብጣዕሚ ኣትሒቱ ብፍላይ ብርሃኑ ጁላ ወደህነው ግጠም እንጂ ቻለው እንጂ ገለ ዝብሉ ዘቐርታት ቅያዕታት ይዛረቡ እዩ ነይሩ ሕዚ ፋኖ ረእኽዮ ይማርኽ ኣሎ መዓልቲ ብጣዕሚ ዘሰክፈካ ሓደ ናይ ኣምሓራ ናይ ኢትዮጵያ እውን ኢሊታት እንደ የኢትዮጵያ መከላከያ ሰራዊት እንዴት መማረክ እንዳለበት ነው እንደ ኮርስ የሚወስደው ክሳብ ትብል ብጣዕሚ ኢኻ ዝስከፍ ሙሉ ሰራዊት ትግራይ ዝገበሮ ኣብ ሸውዓተ ሕጉም ኣብ ወፍሪ ኣዴታት ብሙሉ ፋኖ ህዚ ገይርዎ ኣሎ ሎሚ ቀነ ማለት እዩ ስለዚ እዚ ፌል ገይሩ ኣሎ ማለት ኣደንጊጥዎ እዩ ንኣብይ ኣሕመድ ብጣዕሚ ኣደንጊጥዎ ሾክድ ኮይኑ ኣብይ ኣሕመድ ስለዚ ብትክክል ኣየርዳን ክርዳእ እውን ይኽእል ኣይፈልጦን ከምዛ ትሪእዋ ዘለኹም እዮም እቲ ኩነታት ነቲ ኩነታት ብቐረባ ዝከታተልዎ ዘለዉ ካብ ዝብልዎ ከምፃልኩም ስለ ዘለኹ ወገን ተጋሩ እቶም ጀነራላት ዝብልዎ ዘለዉ ካስምዑ እንተልዩ ጦርነት ደሊኹም መሰልኩም ተሓቲትኩም ጦርነት ደሊኹም ላዕላዊነት ናይ ከበርተ ኢልኩም ጦርነት ደሊኹም ጀኖሳይድ ዝፈፀመ ተሓተተ ኢልኩም ጦርነት ደሊኹም ህዝቢ ትግራይ ሕውየት ይፈፀም ተኢልኩም ጦርነት ደሊኹም ህዝቢ ትግራይ መሰሉ ይከበር እንተኢልኩም ጦርነት ደሊኹም እዚ ዝብሉ ፖለቲከኛታት እዮም መፅኦምና ኣለና ከምዚ ዝመሰለ ፖለቲካ ኣበይ ዘብፅሕ ከምዚ ዝመሰለ ፖለቲከኛ ናበይ ዝወስድ ከምዚ ንሪኣ ዘለና ኢና ተጋሩ ኣብዚ እዋን እዚ ናይ ብሓቂ ኣብ ኣገዳሲ መድረክ ከም ዘለዎ ምግንዛብ የድሊ እዚ ንሪኦ ዘለና ወተሃደራዊ ምድላዋት ናይ ትግራይ ድማ ርግፀኛ ንዓቢ ገለ ካብቲ ስምባደ ናቱ መመሊሱ ነቲ ስምባደ ናቱ ዘጉልሕ ምዃኑ ዘጋድድ ክኸውን ከም ዝኽእል እዚ ኸ እንታይ ዘርእየካ ተጋሩ ኣብዚኣ እዋን እዚኣ ኣብዚኣ መድረክ እዚኣ ኮይንና ክንሪኦ ከለና እወ ናይ ፖለቲካዊ ሽግር ነይርዎም እያ ውሽጦም ካልእ እቲ ኣብ ዝገብሮ ዝነበረ ዕፅዋን ክባን ኣለዎም እዩ ግን ሓውሲ ትንፋስ ረኺቦም ኣለዉ ምክንያቱ ብልፅግና ምስ ፋኖ ኣብ ዝገጥመሉ ዘሎ ኩነታት ንሳቶም ናይ ብልፅግና ቀዳማይ ፈተና እቲ ዝዓበየ ፈተና ዝነበረ ንዓታቶም ኣብ ናሕትሕዶም ድቁስቁስ ክብሉ ከነብሩ ከም ዝኽእሉ ክገብሮም ኢሉ ዝሓሰበ ካብኡ ሰጊሮም ሓውሲ ምትእምማን ፈጢሮም ኣብ ዝጓዓዝብሉ ዘለዉ ደረጃ ስለ ዘለዉ እቲ ኩነታት እቲ ኣብዚ ሕጂ ዝገበሩ ኣብዚ ቀረባ ዝገበሩ ኮንፈረንስ ድማ መርኣያ ናቱ ኮይኑ ክወፅእ ክእል እዩ ምናልባት ተጋሩ ኣብዚ እዋን እዚ ሓደ ኣገዳሲ ስጉምቲ ክገብርሎም እዚ ሕቶታት እዚ ድማ ኣብዚ እዋን እዚ ክምልስዎ ዘለዎ እዮም ወተሃደራዊ ምድላዋት ናቶም ኣገዳሲ ምዃኑ ፍሉጥ እዩ ንምረፅ ተጋሩ ክንመርፅ ኣለና ድሕሪ እዚ ወይ ፖለቲካል ኢንቲቲና ጠፊኡ ኣብ ኢትዮጵያ ኢኮኖሚክ ኢንቲቲ እውን እንታይ ተኻኢላ ሳውን ማለት እዩ ነጊድና ለሚና ስቁልና ንንበር ፖለቲካል ኢንቲቲና ይጥፋእ ምባል ሓደ ነገር እዩ ኣሰምሌትድ ንኩን በቃ ደኺምና ድሕሪ እዚ ከም ተጋሩ ንሕቃቅ ሓደ ምርጫ ይመስለኒ ተዘይ ኮይኑ እንተውርህልያ ዘይርእስ እንታይ እዩ ዝበሃል ጠቕሊሉ ኢትዮጵያ ድሕሪ እዚ ንትግራይ ዝኸውን ፖለቲካዊ ኢንቲቲ ኣይትፈቅድን ተፈቶ ተፀለ this is closed once and for all okay ቶም ዝዛረቡ ዘሎ ኣሕዋትና ኣብ ኢትዮጵያ ከምዚ ዓይነት ፖለቲካዊ ስብእና ክህልወና ይኽእል እዩ ካብ ዝወፃ ኢሎም እንድሕር መፅኦም ክንሰምዕ ፅቡቕ ተዘይኮነ ይከኣልን ፈፂምካ ኣይትኽእልን ኣብቲ ዝሓለፈ 27
ረባ እንዳሰማዕካ ህዝቢ ትግራይ ዲፋይን ክትገብር ኣይትኽእልን ዊዝደም ዘለዎ ህዝቢ ዊዝደም ዘለዎ እዩ ናይ ኣዴኻ ስማዕ ናይ ኣቦኻ ስማዕ ናይ ትገባር ስማዕ ምምሃር ማለት ቱሊ መሳርሒ ምምሃር መሳርሒ ዝኾነካ ንሕብረተሰብ ዲኻ ትጥቀመሉ ንግሊ ጥቕምካ ዲኻ ትጥቀመሉ ንፖለቲካ ዲኻ ትጥቀመሉ ካሊእ ጉዳይ ምምሃር ኣብቲ ሕብረተሰብ ዘሎ ፍልጠት ኣኪልካ ሳይነሳዊ ዝኾነ መንገዲ ምትንታን እዩ መን ሕብረተሰብ ይጥቀመሉ እዩ ንንመለስ ብዙሕ ግዜ ብትግራይ ዝለዓሉ እኮ ተማሂሮም ትስተምሃርዎስ ናብ ሕብረተሰብ ለውጢ ተጠቒሞምሉ ተባሂሎም ጀጋኑ ምሁራት ተጋሩ ኣብ ፖለቲካዊ ተሳተፉ መሪሖም ይበሃል በቃ እዚኣ ማለት ተፈለየ ነገር የብላ ምናልባሽ ካብ ገለገሊ ብሓፈሻ የስ ኢሊት ምሁር ፈላጥ ኣድላይ እኳ እንትኾነ ኣብ ሕብረተሰብ ነቲ ብተመክሮ ዝተምሃረ ልቦና ዘለዎ ንዕኡ ድማ ምስማዕ ናቱ ሓሳብን ናቱን መረዳእታ ናብ ግብሪ ኣብቲ ኩሉ ውሳነታት ምእታው ድማ ኣገዳሲ እዩ እዚ ጀነራል ምግበይ ዝብሎ ዘሎ ድማ ኣገዳሲ እዩ ብዙሓት ተጋሩ ሼር ክገብርዎ ርኢ ኣለኹ እንተስ ገሊኦም ፈትዮም ገሊኦም ድማ ብስሊ ናይ መወዳእታ ርእሲ ናተይ ፅምዶ ኣበይ በፂሑ ኣሎ ምናልባት ብዛዕባ ፅምዶ ብዙሕ ንሰሚዕ ኣለናን ግን ካብ ተጋሩ ዝወፀት ሓበሬታ ብርሃን ልፍሓተይ ናይ መወዳእታ ዘረባ ተዛረባ እዚኣ እያ ጉዳይ ፅምዶ ሕዚ ዘለሉ ብርኪ እንታይ ዝመስል ማለት ፖለቲካዊ ካልኦት ማሕበራዊ ወታደራዊ ቁጠባዊ ጉዳያት ምትእምማን ተፈጢሩ ሓቢርካ ክስርሐሉ ብዝኽእለሉ ብርኪ በፂሑ ዶ ወይስ ደው ኢሉ እዩ ዘሎ ሕዚ ትግራይን ኤርትራን ዘለሎ ብርኪ ብፍላይ ምስቲ ናይ ህዝብን ህዝቢ ርክብ ዝብል ነዊሕ ግዜ ዝኸደ ስራሕቲ ከምኡ እውን ኣብ ልዕሊ ኤርትራ ክመፅእ ዝኽእል ናይ ህልውና ሓደጋ ሓቢርካ ክትከላኸለሉ ትኽእል ስራሕትታት ክስርሐሉ ዝኽእል ብርኪ በፂሑ እዩ ማለት ንኽእል ዶ ሕዚ ትኩነታት ከመይ ኣሎ እስኪ ፅምዶ ኣጋጣሚ ሰኒ ተምሃሮ ዛላንበሳ ትምህርቶም ጀሚሮም ኣለዉ ብስሩዕ ከተማ ዛላንበሳን ከባቢያን ቀዳማይ ብርኪ ቤት ትምህርቲ ዛላንበሳ ኬጂታት ከይተረፈ ጀሚሮም ኣለዉ ዓብይ ነገር ዛላንበሳ ደጊም እንታይ ዓይነት ታሪክ እዩ ዘለዋ ኣብ ውጊ ኢትዮ ኤርትራ ዝብል ምርኣይ ኣድላይ እዩ ኣብዚ ናይ ሕዚ እውን ውፅኢት ፅምዶ እዩ ጀነራል ታደሰ ወረደ ፕሬዚደንት ግዝያዊ ምምሕዳር ትግራይ ዓሊተና ከይዶም እዮም ንበዓል መስቀል ዓሊተና ኣብ ኢድ መን ከም ዝነበረት ይፍለጥ እዩ ዓሊተና ቤት ትምህርቲ እውን ስርሑ ጀሚሩ ኣሎ ህዝቢ ዓሊተና ሰላማዊ ዝኾነ መነባብርኡ ምንባር ይጅምር ኣሎ እፎ ኢሉ ካብ ናይ ድምፂ ጥይት ወፃእ ብዝኾነ ኣገባብ ደቂ የምህር ኣሎ ይሓርስ ኣሎ ሰላማዊ መነባብርኡ ይገብር ኣሎ ጀነራል ታደሰ ወረደ እዩ ከይደዎ ኣብዒሉ ላዕሎት በዓል ስልጣናት ከይተረፉ ማለት እዩ ከባቢታት መረብ እገዳ ዘሎ በለሳ ሒዝካ ፆሮና ኣድያቦ ሒዝካ ክሳብ ባድመ ዘሎ ገምሃሎ ዘሎ ብምሉእ ህዝቢ ትግራይ ህዝቢ ኤርትራ ከም ድሌቱ ዕለታዊ መነባብርኡ ይሰርሕ ኣሎ ሓሊፉ ሓሊፉ ከዓ ዕዳጋ ይገብር ኣሎ ካብ ትግራይ ናብ ኤርትራ ብሓፈሻ እቲ ፅምዶ ክሳዕ ክንደይ ውፅኢት ኣምፅኢኹም ዘሎ ኢና ንርኢ ዘለና ስለዚ እቲ ፅምዶ ዝበሃል ካብ ሚድያ ከም ደይ መደይ ተባሂሉ ንዓቢ ፕሮፓጋንዳ ናይ ኩናት ገይሩ ክጥቀመሉ ስለ ዝፈተነ ካብ ሚድያ ዋላ እንትተሓበ ኣብ ባይታ ግን ዓበይቲ ስጉምትታት ንቅድሚት ይግበር ከም ዘሎ ኢና ንርኢ ዘለና ስለዚ እዚ ነፍሱ ዝኻልእ ኣገዳሲ ምዕራፍ ኮይኑ ይስምዓኒ ናብ ኤርትራ ገፅና ምስ ንሰግር ሓንቲ ኣብዚኣ ንእግረ መንገደይ ከርእየኩም ዝደሊ እዚ ስእልታት እዚ ካብ ኣስመራ ዝወፀ ኢሎም ዘውፅዎ እዮም ሓደ ሰብ እዩ ፅሒፉ ነይሩ እንታይ ኢሉ ፅሒፉ ነይሩ ነቲ ዩኔስኮ ነቲ ናይ ዩኔስኮ ክፉት ዝኾነ ደብዳቤ ፅሒፉሉ ነይሩ እሱ ከዓ ኤርትራ እቲ ህንፃታት ናታ እንታይ ኢሉ ፅሒፉ ነይሩ ቶማስ ዘርኣይ ኢፒኤልኤፍ ዝብል እዩ UNESCO, despite years of requests from Eritrea for major reparations in ዋላ እኳ ብተደጋጋሚ ኤርትራ ንዩኔስኮ ፅገና ንክገብር ነቲ ህንፃታት ናታ ታሪካዊ ውርሻ ንዓለምና ዝኾኑ ሕጂ እውን ደጊምና ህፁፅ ዝኾነ ፃውዒት ንገብር ኣለና ምክንያቱ እቲ ናይ ዓለምና ውርሻ ዝኾኑ ህንፃታት እናኣረገ ይኸይድ ስለ ዘሎ እናተበላሸወ ይኸይድ ስለ ዘሎ እቲ ዩኔስኮ መትዩ ክሕግዘሉ ዝኽእል መንገዲ እንተሎ ይብላነ ኣነ እኳ እቲ ፃውዒት ፅቡቅ እንድዩ ፀቕጢ ምግባር እውን ፅቡቅ እንድዩ ግን ንኤርትራ ክሕግዙ ይኽእሉ እዮም ዝብል እምነት እኳ የብለይን ምናልባት ኣብዚ ምስ መዓልቲ ቱሪዝም ኣታ ሒዛ ሓንቲ ከርእየኩም እዚ ስእልታት ከም ትሪእዎ ዘለኹም ፅንሕ ኢለ ክምለሶ ክፍትን እየ ግን ሓንቲ ቪድዮ ካብ ኤርትራ ዝወፀት ነይራ if I can find it ነቲ ምስ መዓልቲ ቱሪዝም ኢሎም ዘብልዋ ዘለዎ ማለት እዩ እሱ ድማ እንታይ እዩ እዚ እንተሪእሞ ኣብ 1980 ዝተመስረተ እዩ ቀንዲ ዕላማ ዓለማዊ መዓልቲ ቱሪዝም ንተራና ገዳስነትን ቱሪዝም ኣብ ማሕበራዊ ባህላውን ቁጠባዊ ምዕባልን ምልላይን ኣብ ሕብረተሰብ ንቕሓት ንምፍጣርን ተባሂሉ ዝኽበር መዓልቲ ኮይኑ
ኣብ ምልላይ ክብርታት ባህልታት ልምድታትን ዝተፈላለዩ ሕብረተሰባት ከምኡውን ኣብ ማዕቀብ ባህላዊ ውርሻ ዓቢ ተራ ይጻወት ዓለማዊ ማዕቲ ቱሪዝም ኣብ ዝተፈላለዩ ሃገራት ሰሚናራትን ባህላዊ ምርኢታት ብምውዳብ ዝበዓል ኮይኑ ነፍሲ ወከፍ ሃገር መስሕብ በጻሕቲ ክኾንዋ ዝኽእሉ እትልለየሉ ጸጋታትን በጻሕቲ ክፉት ብምግባር ዋጋታት በረራን ሆቴላትን ብምልካይ መስሕብ በጻሕቲ እትፈጥረሉ ቱሪዝማዊ ጸጋታት ምስ ዓለም ተላለየሉን ኣጋጣሚ እዩ ዓለማዊ ማዕቲ ቱሪዝም ዝተፈላለየ የታውን ማሕበራውን ንጥፈታት ብምክያድ ሕቲ ጸዋርነት ፍልልያት ባህልታትን ልምድታትን ናብ ምፍጣርን እናበረሱ ዝኸዱ ዘለዉ ልምድታትን ወግዕታትን ኣብ ምዕቃብ ተኲሩ ይሰርሕ ዓለማዊ ማዕቲ ቱሪዝም ሎሚ ዓመት ብደረጃ ዓለም ቱሪዝም ንዘላቒ ለውጢ ኣብ ትሕቲ ዝብል ቴማ እዩ ዝኽበር ዘሎ ኣብ ሃገርና ኤርትራ ድማ ብምትሕብባር ኣብ ትሕቲ ጽላል ሚኒስትሪ ቱሪዝም ዝነጥፍ ሃገራዊ ማሕበር ወሃብቲ ኣገልግሎት ቱሪዝም ኤርትራን ሃገራዊ ማሕበር ዓይነ ስውራን ኤርትራን ካብ ዕለት 26 መስከረም ክሳብ 29 መስከረም ዝተፈላለየ ንጥፈታት ብምድላው ክኽበር እዩ እዚ 24 መስከረም ኣብ ቤት ትምህርቲ ዓይነ ስውራን ኣብርሃ ባታ ብዝተፈላለዩ ማሕበራዊ ባህላውን ስፖርታውን ንጥፈታት ዓይነ ስውራን መጋረጂኡ ዝቐንጠጠ ማዕልቲ ቱሪዝም ትማሊ ንግሆ ኣብ ዝገበሮ መኽፈቲ ኣብ ሃገርና ንፈለማ ግዚኡ ብዝካየድ ዘሎ ኣብ መንጎ ዓይነ እንታይ ንኽንብል ኢና ከም ትሪእዎ ዘለኹም እቲ ቪድዮ ኣብቲ ሆርዳታ ኣላትኩም ኬድኩም ረእይዋ እንታይ ከርኢ ኢለ ኣነ ዝያዳ ከሪእኩም ዘለኹ ኣብዚ እናዞሩ ነቲ ህንፃታት ናይ ኤርትራ ነቲ ፍሉይ ህንፃታት ናይ ኤርትራ እንዲኦም ከርእዩ ዝፍትኑ ማን ኤርትራ ኣብዘን ዝመፃ ዘለዋ 3-4 ዓመታት ነዘን ህንፃታት ገለ ክትገብሮ እንተዘይክኢላ ኣሚን ሲሪየስሊ ኤርትራ ነዚ ኩነታት እዚ ኣብ ዩኔስኮ ጥራይ ክፅበ የብላ ቪድዮ እውን ኣምፂኦም መይረ ነይረ እቲ ገዛውቲ ይዓኑ እዩ ዘሎ ብሓቂ ስለዚ ብርግፅ እቲ መንግስቲ ቀዳምነታት ናቱ ካልኦት ክኸውን ይኽእል እዮም ግን ገለ ድማ ኣሎ ይፅንሓለይ ክበሃሎ ዘይክእል ነገራት ይፅንሓለይ ክበሃሎ ዘይክእል እዚ ህንፃታት እዚ ንክትኮ ክንምንታይ ገንዘብ ከድልየካ እዩ ማለት ተፈሪሱ ሓደሽቲ ህንፃታት ንክሰርሕ እውን እኮ ሕሱር ኣይኮነን ስለዚ ኤርትራ ብዘለዋ ወላ ተለቂሓ ዲ ተመርቂሓ ነዚ ገዛውቲ እዚ ክፅግኖ ኣለዋ ምክንያቱ ካብ ዚሮ ሓድሽ ህንፃታት ንክትገብር እውን እኮ ቀሊል ኣይኮነን ካብ ዚሮ ትገብሮ ድማ ከምዚ ናይ እዚ ታሪካዊ ሲግኒፊካንስ ታሪካዊ ኣገዳስነት ክህልዎ ይክእልኒ ስለዚ ኣብ ቀርኒ ኣፍሪካ ዓብ ታሪካዊ ቦታታት ናይ ታሪካዊ መስሕብ ክትከውን ትኽእል ከተማን ሃገርን ተላ ኤርትራ እያ ስለዚ ኤርትራ ነዚ ኩነታት እዚ ኩሉ ግዜ ክንጉስጉስ ኢና ንሕና መንግስቲ ኣይሓስበሉን እዩ ወይ እውን ኣይፈልጦን ማለት ኣይኮነን ዜጋ ግን ከምኡ ክገብር ዘለዎ ናብ ኣባጅጎ ስለ ዘይፈልጥ እኳ ኣይኮነን መግቢዕ ዕለትና ሎ ማህበርና ኢልና ንፅልዮ ኩሉ ግዜ ከተዘኻኽሮ ስለ ዘለካ እዩ ስለዚ ኩሉ ግዜ ንመንግስቲ ድማ ከተዘኻኽር ክትክእል ኣለካ መንግስቲ መዓት ፕራዮሪቲስ ኣለዎ ግን ሄይ ከም ዜጋ ድማ ናትካ ስራሕ ነቲ ፅቡቕ ዝሓልፍ ዘሎ ኣምፂኻ ንህዝቢ ሞራል ክትህብ ህዝቢ ክሕወስ ክሕግዝ ከተተባብዕ ከለኻ ብግምጣሉ ድማ ነቲ ክግበር ዝኽእል ንብሎ ዘለና ድማ ሓደራኹም ሓደራ መንግስቲ ምናልባት ቀዳምነታት ናትካ ካልእ ክኸውን ይኽእል እዩ ግን ሓደራኻ ብዝተኻለካ መጠን እናተሳተፍካ ገለ ነገር ግበሮ ነዚ እናበልና ድማ ከነዘኻኽር ዜጋዊ ሓላፍነት ከም ዘለና ግዴታ ከም ዘለና ክንግንዘብ ኣለና ንሕና ድማ ዝከኣለና ክንገብር ኢና ኣይ ኖ ኢትስ ኖት ብዙሕ ነገር ኣይኮነን ንብሎ ዘለና እቲ ግርማ ናይቲ ከተማ ከይደብዘ ዘኸሎ ብዝቐልጠፈ መንገዲ ገለ ነገር ክግበር ተዝኽእል ኣነስ ናይ ብሓቂ ደስ ምበለኒ ይብል ኣለኹ እስከ ናብዚኣ ክንሰግር ሎራን ባል ካብ ዓዲ ቀይሕ ማለት እዩ ተወዳእኹሉ ዲፓርትመንት ኻ ራዲዮሎጂ ቴክኒሻን ማለት እዩ በፂሕካ ዘይከኣል ነገር የለን ኩሉ ነገር ሲ ድሕሪ ፃዕሪ እዩ ማለት እዩ ፃዕሩ ጥራይ ክፍፅእ ኩሉ ዝተመርኣ ዝወለድ እዚ ኻ ነዚ ዓወት ዝምራይካ እንኳ ሓጎሰኩም ይብል ማለት እዩ ሽመይ ዮዲት ኣፅፋ ይበሃል ካብ ዞባ ደቡብ ከተማ ዓዲ ቀይሕ ወሰይ ወሰን የብሉን ካብ ኣዚሎ ጀሚርኪ ክሳብ ዶክተር ዝኸውን ወላ ኩሉ ፕሮፌሰር ዝኸውን ዋጋ ሰልሪ ኣይሃብናሉን ሓንቲ ነገር ከይከፈልና ኢና ኣብ ደረጃ ዘይበፅሖም ዘሎ ነዚ ዕድል ዝፈልጥ ግን ኩሉ ሰብ ክፅዕር ኣለዎ ፅዒሩ ድማኒ ብናፃኒ ድኻን ሃብታምን ዘይፈላለ ቤት ትምህርቲ ስለ ዘሎ መንግስትና ዕድመ መንግስትና ዝገበረልና ዘሎ ናይ ትምህርቲ ወፍሪ ኣዝና ንመስል ስመይ ኣርሴማ ሁራብ መዓልቲ ቤት መስራት ምንድን ብጣዕሚ ፅቡቅ ኣሎ ብጣዕሚ ተሓጒስና ሓጎስ ክላት زعلال نخد سمعي لي أمثلكم I hope زمن سياسياتهم إيرترا بفتصم كتكسرهم يبلان تسفاناتنا زمن سياسياتهم أبكو طبعا يتهجر كاب حجن دحار إيرترا وكاب إيرترا زوج قالوا مدرخ تريفو إيرترا وكاب دقة نبعد زعات ولو تراي كون صلوتين تمنيتين بحاجين السيانة سلزي إيرترا كل زك على إذن قرن كله الله جيبكا نزمن سيزي أبعد كفيلو نحجرو نمعبال هجرو نتكنولوجيا هجرو نقطة هجرو نهنسة هجرو نخجاية نحنا بدك زلنا دما بدك تخيلنا بمورال تخيلنا بقطة تخيلنا بفلتتنا
ብዝከኣለና መንገዲ ንዓታቶም ኣጆኹም ኢልና ኣብቲ ጉዕዞ ንሳቶም ዝኸድዎ ዘሎ ከነተባብዕ ምናልባት ሓንቲ ብዚያ ስእሊ ሰይዶም ላይ ዘለው እዚ ንሪኦ ዘለና እውን ናይ ኣስመራ ናይ ዕደና ካምፓኒ ምዕባለታት ናቱ ፕሮግረስ ይገብር ከም ዘለዎን ስለዚ ኣብቲ ናይ ዕደና ኣብ ኩል ሃገራት ዘሎ ኤርትራ ግን ኢንዳስትሪያል ሌቨል ናይ ማይኒንግ ብሓቂ ቅርጡብ ዝኾነ መንገዲ ናይ ምስራሕ ክእለት ኣለዋ ንሓዋሩ ድማ ናተይ ትምኒት መንግስቲ ኤርትራ ኩሉ ዝዕደናን ካልእን ኣብ ከርሲ ሃገር ዘሎ እቲ መንግስቲ ንዑ ተጠቒሙ ንዜጋታቱ ነቲ ብፍላይ ትሕት ዝበለ ደረጃ ዘሎ ንምጥዋር ክሕግዞ ክጥቀመሉ እየ ትምኒተይ እቲ ካልእ ድማ ሰሪሑ ክነብር ነቲ ትሑት ደረጃ መናብሮ ዘሎ ነቲ ብሰንኪ ኩናት ዝሰንከለ ዝተሰውዐ ወለዲ ንምጥዋር ኣብኡታት ፀጋታት ናይ ሃገር ኣብኡ ጥራይ ክኸውን መንግስቲ ኤርትራ ዝኣክል ባጀት ሃልይዎ ከምዚኦም ሃገራት ዓረብ ዝገብርዎ ነቲ ዘለዎ ሃብቲ ነቲ ታሕተዋይ ወገን ናይ ሕብረተሰብና ክጥውር ነቲ ሰሪሑ ተማዕማዕቢሉ ክኸይድ ዝኽእል ግን ከምኡ ብፃዕሩ ንክወናጨፍ ጥራይ ባይታ ትፈጥረሉ ነዚ እንድሕር ጌርና ኤርትራ ምዕብልቲ ሃገር ክትከውን እያ ሰላምን ርግኣትን በዚ ናይ ጉረባብትና ጠጠው እንትሕልሉ ማለት እዩ እቲ መንገዲ እቲ መንፀፍ ናይቲ ትሕተ ቅርፂ ብዙሕ ተሰሪሑ ኣሎ ኣብ ልዕሊኡ ጥራይ ማርሻ ቀይርካ መጉያ እዩ ናይ ሎም ኣርእስቲ ኣብዚ ጉዳይ ላይክ ምግባር ሼር ምግባር ርኢቶኹምን ሓሳብኩም ግደፍ እናበልኩም እዚኣ ክገድፈኩም ቅርጥዊላ ኩይት በለት መስመስ ዝብል ፍጹም ዘይተበከለት መንሞላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃፍታም ዘይተተንከፈት ቋርሶ ሸሻይኪ ባንዴራይ ማሚተይ ትብኽቲ ፈናጢትየን ብዓቕሊ ኣለቅሕና ኢለናኺ